ኣይ፣ ኣታ ኣምር ኮይ። እዚ ቅርሺ እዚ ዘይፈልጦ እዩ፣ ቅርሺ ማርያም ክኸትለኪ እዩ፣ እዚ ቢደ ክትሞት። ኖ፣ ኖ፣ ክንድዚ ቅርሺ ልሒዝካ ለይትፈልጥ ኮይ። ትርኢ ኣለኻ ዲኻ 20 ሽሕ ኮይ። ስለ ቅርሽኺ፣ ስለ ቅርሺ ላይ እስኺ ትረድኒ። ፕራንክ እያ ከምዚ ከይትብል። ፕራንክ መድኃኒዓለም ፕራንክ ኮይ። ማዕተብኪ እኒኦ። ማዕተበይ፣ እሺ፣ ይቅርታ ንዓኻ ዋጋካ። ይቅርታ፣ እሺ፣ ማዕተብኪ እኒኦ። ሰላም ሰላም ንኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ከመይ እኒኦኹም? ዳሕና ድኹም? ያው ንሕና ዳሕና ኢና፣ እግዚኣብሔር ይመስገን። ፋሚሊ ንስኹም ለ ዳሕና ከም ትህልዩ በዓልቲ ምልእቲ ተስፋ እየ። በብለለኹም ወለ ሰላምኩም ብዝሕዝሕ ይበለለይ ላበልኩ ፋሚሊ። ያው ሎማዓንቲ ሕነ ንምፍዳይ እየ መፅአ እኒኦኹ። ካብኡ ለ ልክልተ ነገር እየዋ ሕነ ንምፍዳይ ለ ልኣማነይ ለ ዝኾነ ኣብ ሃይማኖትስ ክንደየናይ ፍልጠትና ክንደየናይ ጥንካረ ከም ዘለዎ ንምፍላጥ፣ ካብኡ ለኣሕዋትና ለ ንእሽተን ለሓደ ሓደ ምኽሪ ተኾነና መምሀሪ ልክኾን ኢለ እየ። ሎማዓንቲ ልገርም ሎ ብፕራንክ መልክዕ ኣምፂኤልኩም እኒኦኹ ፋሚሊ። ያው ደዊለሉ እየ፣ ስራሕ እዩ እኒኦ። ንዓል ኣብዛ ናይ ኩሉ ግዜ ቦታና ኢለ እየ ምእንቲ ናብ ካሊእ ቦታ ከይኸድሲ ምእንቲ ከይደናገረ ኮለላ ለኸይውዕል ገለ ኢለስ ላብዛ ናይ ኩሉ ግዜ ቦታና ምፃእ ገለ ኢለ እኒኦኹ ፋሚሊ። ያው ከዚ ክመፀኒ እዩ። ኣነ ለኸሽካዕ ክዳነይ ልቃየር ገለ ላብ ክሓልፍ እየ። እዚ ቪድዮ ክሽካዕ መጨረሻ ረእይዎ። ታንኪ። ኡፍ፣ እንኳዕ መጻኻ። ንዓ፣ ንዓ፣ ኮፍ በል። ታንኪ ለለ። ንዓ፣ እሞይ፣ ኡፍ። ኣይ፣ ሻይ፣ እንታይ ትነግርኒ ኣለኺ? መጀመርያ ንስኻ ኮፍ በል። ኣይ። ኣማኒ ማዕረይ። ለለ። በስመ ኣብ። ታንኪ ተተ ቢልኪ ጸዊዕኽኒ። እሺ፣ ኣታ ደስ ይብልኒ እየ ሎማዓንቲ። ኣማኒ፣ እና ሰላም ድዩ? ሞባይል መኽሕዛ እንትን ከይኾን። ስራሕ ኣፋሪስክኒ። በቃ። ኣታ ስራሕ የድልየካ ኢኻ ከዚ። እመነኒ ሲ፣ በቃ ስራሕ ካብ ከዚ። ኣቲ ኣነ ኮፍ ኢለ ዶ ተልኣ ኮንካ እየ? እንታይ ኮፍ ኢለ ዶ ችግር የብሉ፣ በቃ ብጣዕሚ እዩ ደስ ዝብለኒ ስራሕ ካብ ከዚ የድልየና፣ ግዛዕ የድልየና፣ በቃ ንጉሳት ኮይና ኢና ንነብር። እንታይ እኒ ሓድሽ ነገር? ኣታ መዓት እኒኦ። ማርያምን። ኣማኒ። እንታይ ና ደስታ ድዩ? ኣታ ውይ። ውይ፣ ሎማዓንቲ ብረኩ መዓልቲ። ኧረ ከም ሎማዓንቲ የለይ። እሺ፣ እሞ ንገርኒ እንደ ይቸራ ላይ የለ እንትን ነበር። ትርእየና፣ ወደ ጻዕዳ ብጻዕዳ ተኸዲነ ገለ በቃ። ብጣዕሚ ደስ ይብለኒ እየ ሎማዓንቲ። ኧረ ብስሩ። ኡፍ፣ እዚ ንፋስ እኮ ተስትምቕር እንታይ ድዩ፣ እንታይ እዩ መንገርኒ መጀመርያ? እሺ። ሰብ ስለካ ከምዚ ድዩ ዝድሰት እንታይ? እሺ፣ ንገርኒ ደሞ። ገጸይ ትርኢ ኣለኻ ዲኻ? ኣታ ኢላ። ኣይ፣ ኧረ ወለላይ፣ እንታይ ድዩ፣ እንታይ እዩ? እሺ፣ ንገርኒ። የመነ ህንጢኽና። ኣታ ኣማኒ ማዕረይ፣ እንታይ እሞ ክብለካ? እንታይ እዩ እሞ እዚ ኢለ ይበሃል እኮ እዩ ኮይኑ። እንታይ ኮንኪ? እንታይ ድዩ? ትሪኦ ደለኻ፣ ትሪኦ ደለኻ፣ እንታይ? ኣይ፣ እሞ ንገርኒ እንዶ ወለላይ። ኡፍ፣ ውሽ፣ ተመስገን። ቧ፣ ኧረ ካብዚ ዝዓቢ የለይ። ኣይ፣ እሞ ንገርኒ እንዶ ወለላይ። ንገርኒ። እሺ፣ ኣማነይ ማዕረይ፣ ብቻ ግን ከይትኹሪ። ነኾሪ ለይኮነ፣ ተኾሪኻሊ ንባዕልኻ ጉዳይ፣ ኣይ። ቀዲመ እየ ከይትኹሪ ለካ ኣለኹ ስቕ ኢለ እምበይ። እዛ ሰብ እዚኣ ተኣምረኛ፣ ከይትኹሪ ለይልክን ደስታ እዩ ለይልክ፣ እንታይ ኮይኑ እሞ ክረ ለለ? እዋ፣ እንታይ ድመሲልካ ኣማነይ? የነግሩካ እምበይስ ብዙሕ ግዜ ቴክስት ይለኣኸኒ ነይሩ እዩ። ቴክስትስ ይጽሓፈኒ ነይሩ እዩ። ናምንታይ? ካብ ዝኾነ እዮም ኣይ ዝጽሕፉለይ ነይሮም። እሺ። ካብኡ መሊሰሎም ይፈልጥ። ኣጋጣሚ ሎማዓንቲ ስባ ብርክቲ እየ እብለካ ኣለኹ። ብስሩ ሎማዓንቲ ብርክቲ እያ መዓልታ። መን እዮም እዞም ሰባት? ኣታ ወዲ ገለ ይኾን ወዲ ገለ ከይመስለካ። ብስሩ ወዲ መታይ ታሪክ እኒኦ ብስሩ። በቃ ተኣምር ኣነ እንድዒ ተኣምር እየ ኢለ። እሞ ንገርኒ እንዶ ወለላይ። ካብስ ዳኸድኩ ሰግነ የቢሎም ብኣካል። ኣይ፣ ነፃ እንድኽ ገለ ኢሎም፣ ኖ፣ ገለ ኢሎም። ያው ሞባይልክስ ብዙሕ ግዜ ቴክስት ንጽሕፈልኪ ኢና። ግን መሊስክኒ ኣይትፈልጢ። ዕድልክስ ትዓጽ ኣለኺ፣ እንጀራኽን እንዳ ትዓጽ ገለ ኢሎም። እንታይ ማለትኩም እዩ? ኣበይ ይፈልጠኩም እየ? ገለ ገለ ኢሎም። ኣይፈልጦም እይ። እሺ። ካብኡስ ንሕናሲ ኢሎምና። ኢሎምኒ ባበይ ነይ ነይራ። ብዛዕባ ሃይማኖትና ነዋግኣ ክደግና ኢሎምኒ። ናይ ሃይማኖት ሰባት እዮም። ብጣዕሚ እዮም ደስ በሃልቲ። ወይ ርግዓቶም ከ ምርኽ። ኣሕናስ እንታይ ታሪክ እኒኦ ምሸጥ። ኣይ፣ ኣቲ በቃ ብጣዕሚ ደስ ዝብል ጸባዮማ። ካብኡስ ንሕናሲ ንዓልና ዝመስረትናዮ ድርጅት እኒኤና ብዛዕባ ሃይማኖት ኢሎምኒ። ሀይ ኢለዮም። እንታይ መሲልካ ኣማኒ ማሪ? እስኹምሲ ኢሎምኒ፣ ክርስትያን ኢኹም ዶ ኢሎምኒ። እወ ኢለዮም። ሃሚትካ ጠሚትካኒ። ኣትበልሾ። እወ ኢለዮም። እናሲ፣ ንምንታይ ኢኹም፣ እስኹምሲ፣ ሃፋትም፣ መጀመርያ ብሃፋትም ትኾኑ ትደልዩ ዶ ኢሎምኒ። እወ ገለ ኢለዮም። እሞ ሃፋትም ትኾኑ ተደሊኹምሲ፣ ተኣቲኩም፣ ብዙሕ ነገር ትሰርሑ፣ ላብ ጸሓይ ግዛዕ ላወጻኹም፣ ተኣቲኩም እዩ፣ ኮተት መተት ትብሉስ ኮፍ ኢልኩም ዶ ትበልዑ ከም ንጉስ ኢሎምኒ። ዋ፣ ኮፍ ኢለ ከልዕ ዝጸልእ ሰብ የለ፣ ኣሕዋተይ፣ ታሞ ደስ ይብለኒ፣ ንገሩኒ ኢለዮም ኣለላ። እሞ መጀመርያ፣ ትቕበሉ ኢልክና ኢና ነገር ኢሎምኒ። ስራሕ እንታይ እዩ? ኣታ ሃይማኖት እዩ። እወ ኢለዮም። በቃ እሞ ንሕና ኢሉሚናት ማህበር ኢና ኢሎምኒ። ሀይ ኢለዮም። መጀመርያ ደንጊጸ። በስመ ኣብ፣ እንታይ ኢሉሚናት ክግዛዕ ኢለዮም። ኣይ ኣይትደንግጺ ሓፍተይ ኢሎምኒ። ከምዚ ገይሮም ሒዞም ኣረጋጊዖምኒ። ኣይትደንግጺ፣ እዚ ለደንግጽ ኣይኮነ ኢሎም ከምዚ ገይሮምኒ። ሽታ ናይ ኢዶም። ውሽ። ምኽኽ ደስ ክብል። ናብዚ ጉዳይ ክመኣት እየ። ካብኡ እሞ እንታይ ኢሉ መስለኪ ኸዚ እስኽሲ ካብዚ ሃይማኖት እኒኦኽዮ፣ ካብ ዝተኣምንዮ እምነት ውፅእ እሞ ላብ ናይና ማሕበር እተይ። ምንም ነገር ምፅዋም የለ፣ ምስጋድ የለ፣ መፅውት የለ። በቃ ዝኾነ ነገርስ በቃ ተነሳሕ የብሉ፣ ግዛዕ የብሉ፣ ምንም ነገር የብሉኒ። ናይና ተኣሚንክ ማዕተብክ ተቐንጢስክሲ በቃ ሃፍታም ክትኾኒ ኢሎምኒ። ተኣቲኒ ማይ ለኣነለ ተኣቲኒ ላመፀውትኩ፣ ላሰገድኩ፣ ላፀምኩ፣ በቃ ፀሓይ ላተባዕኩ ቤተ ክርስቲያን ይኸድ ግዛዕ ተኣቲኒ ኮፍ ኢለ ገዛ ደበልዒ እሺ ኢለዮም። ከምዚኣ ገይረሎም ዶ ብጥስ ኣቢሎሞ ማዕተበይ። እሺ ኢለ ካብኡ እዚኣ እኒኦ ኣጋጣሚ ምስክር ላኮናኻ ኣጋጣሚ ብመንገደይ ኢለ እየ መፂኣ። ፃዕዳ ክዳን ጌርክለኒ እዮም ኢሎም ረእዮ እዚ ደስ ክብል። ኡፍ፣ ሽቱ እኳ ደስ ክብል። ኣብ ፃዕዳ ክዳን፣ ኣብ ፃዕዳ ክዳን ገይሮም እዮም ሂቦምኒ። ይገርመካ። 20,000ስ ቀብዲ ሂቦምኒ። እንትኒ እዚ ኸ እንታይ ድመሲልካ ኣማነይ? ኣይ፣ ኣቲ ከዘይ ትቐልዳይ። ጨና እኒኦ፣ ይዓኽ ደስ ክብል። ኣይ፣ ፍቅር። ፅናሕ ማ፣ ፅናሕ፣ ኣይ፣ ፅናሕ። እንታይ ድዮም ኢሎም መሲልካ? መጀመርያ ላይ ይስምዕኒ፣ ወይ። ስጋ ኣባቲ ሲጀመር ትቕልድ ዲኺ፣ ትቕልድ ዲኺ፣ መ? ዝቕርሺ እስካ ስቕ ኢለ ይሰምዐኪ። ኖ፣ ኖ፣ ዝቕርሺ እዚ መኸንጽዮ። እንትን እዮም ኢሎምኒ። እዙይሲ፣ ና መጀመርያ መዓልቲ ና መዓተብ ከምዚ ኣጊርክና ልበጥስክያ፣ ስኢልና ና መጀመርያ እንታይ መዓልቲ። ማዕተብ ክማይ እኒኦ መጀመርታ? እመነይ ተመን ችግር ቀንጢሶ። እንታይ ማዕተብ ክትቕንጥስዮ? ማዕተብ ክንድሕር ቀንጢስኪ ቅርሺ ዋው ኢሎምኒ። ኣይ፣ ኣቲ ትቕልዲ ደዋ። ክላማ ጎረረ ኣይ፣ ስጋ ኣባቲ ከይትቕልዲ። ዞም ማሕበር ከይሩ ኢኻ። ማዕተብ ከይኒኦ? ክሽካዕ ምቕታል ተጽሕፍካ እዩ። ቀንጢቦምለይ። ማርያምን ነገር ኣይትፍጠር ምሳይ፣ ስጋ እዚ ብሌኒ። መኽደምን ኣምጽእዮ። ኣቲ ምንጫርክና ቅርሺ ኸኣይ፣ ኣይ፣ እኒ ማዕተብኪ። ማዕተብኪ እኒኦ። ሲጀመር ብጣዕሚ እንደ ተረጋጊዐ ኣዋጊዐካ ነይረ። እዚ ክቡር ቅርሺ ማዕተብኪ እኒኦ፣ ስጋ ኣባቲ፣ ኣይ፣ እኒ ማዕተብኪ። ተቐንጢበለይ። ዋ፣ ክዳን ከምጸልካ ከይትቕልድኒ ዶ? ኣነ ማርያም። ሰማክ ኣለኹ፣ እንታይ ኣትላ? ረዩ፣ ረዩ፣ ምንም የብለይ። እሞ ላ ጌርክዮ ማዕተብኪ፣ ዋ፣ ጥዕና እኒክ ድዩ? ተቐንጢቡ። እንታይ ክትልኽ፣ ናብ መንሳት እዮም፣ መን እዮም ድዮም ቅርሺ ልኡኺ? እሶም ዝም ማሕበር ለካ ናብ እንታይ ማሕበር? ሲጀመር፣ እንታይ ድዮም ኢሎም ትፈልጥዮም ዶ? መጀመርያ እንታይ ኢሎም ኣቲ መሲልካ? ትፈልጥዮም ዶ? ኣይፈልጦም። ቅርሺ እኮ ሂቦምኒ። ሲጀመር ለኣዩ ኢሎም እዮም፣ ለኣዩ ጽቡቕ ኢሎም እዮም። ተረዲእካ ድዩ? ክብሉ ኣይ፣ እዚ ኣይ፣ ኖ፣ ኖ። ናንተ ቅርሺ ምዃኑ ትፈልጥ ዶ? ታሞዲን ሃይማኖት ቅርሺ። እንታይ እዩ እስኻስ ቅርሺ ንምንታይ ተቐቢልክዮም ዲኻ ትለኻ? ማርያም፣ ድዩ ውሒደን ሓደ ድዩ? ኣነ ቀልዲ ኢለ ምሓለፍኩ ኳ ማዕተብ ከይኒዮ። ኖ፣ ኖ፣ ውሒደን ኢልካ ብሌነ ድዩ? ብጣዕሚ ኢልኹ እፍ፣ እፍ ተብልኒ፣ ማዕተብ ክሰይኒዮ። ቀንጢቦም ለይ ባዕሎም። እዞም እኒኦ ቅርሺ ልክቕበል ኢለ መን ኢሉ ቅንጠልኺ? እሶም እዞም እንታይ ኢሎም ይቕንጡልኺ? ተኽትኾነ ግን እዮም ስኺ። እንታይ ክትገብረን? ኣይ፣ ኣጋጣሚ ሓደ ሲልኪ ከዓነን ኢልኪ ኣይተዋግዕኒ። ሲጀመር ዘዙ እኒኦ ተትፈልጦስ ኣበይ ቦም ተረደእካ? ተረዲእካ ድዩ? እዚ ቅርሺ እዚ ማለት ኣቲ ህይወት ስለ እዩ። ናይ ቅርሺ ተዋግዕኒ ኣይ። ኣነ ሲጀመር ቀስ ኢለ ዋጋካ ኣለኹ። ኖ፣ ኖ። ተተልዒለሲ ካሊእ ከተታ ኢና ኣቲ ክንፈጥር። ችድ ተረዲእካ ታዲ ድዩ? ተምጽስኻ እዩ፣ ኒያ ክረሳሕ። ማዕተብ ከይኖ። እሱ ትርእየኒ ኸ ኣነ ጽሪት እየ እኒኦኹ። ትርእዮ ኣለኻ ድኻ? ርስሓት እንከን ሓንቲ ኣይተግንየለይ። ተረዲእካ ድዩ? ካብ ጫፍ ክሳዕ ጫፍ። ይርደክ ለዲ ተውግዕኒ ኽላይ። ይርደን ደዋ። እንታይ ክትልኽ በሞ? በቃ ማነሲ ሃይማኖተይ ቀይረ እየ። ናምንታይ ሃይማኖት? ለኣኻለ ከእምነካ እየ መፅእ። ተረዲእካ ድዩ? ካብ ልኡ መጀመርያ ኣቲ ነግሮ ኢሎም። ርስሕ ስኽት ሃይልክላይ ተምንኖ እዩ። ዳዮም ክመፁኻ ደልዮም። ሲጀመር ይሰምዑኻ ኣለዉ እዮም። ተረዲእካ ድዩ? ኣቲ እንታይ እዮም ዝሰምዑኒ? ኣቲ ሓወይ ሞባይል ማ ዝኾነ ኮኔክት ገይሮም እዮም። ኣቲ ኣነ ልናገሮ ላይ ይልልክ ልኽ ስምዕኒ። ማዕተክ ሰይኒ እዮም። ቀንጢወዮ። እንታይ ክትኾን ቀንጢኽዮ? ቅርሺ። ናይ ምንታይ ቅርሺ? ኣይ፣ ኣቲ ሃሪ እንደ ከየድለኪ። ኣቲ ርእይ እዚ ንፋስ ከም ዝገብሮ ሰለ ደስ ክብል። ኣቲ ቁም ነገር የለውግዕ ክልኹ ኣነ። ማርያም ለይ ሸይጣን ንኸይተቲን ሎ ማለት። ናንተይ ሸይጣን እዩ። ሸይጣን ዝበሃል ይኸቐርቦ ይደሊ። ኣነ እንታይ ክሞት ልኽ ማዕተክ ሰይኒ እዮም። ኣዋ፣ ኔኽ ረሳሕ። ማዕተብ ከይኒዮ። ህይወት ሰብ ከም ድሕልፍ ኣይ፣ ኣቲ ቸድላ እየስኻ ሓሊፍካ ሃሞይተልኒ። ማዕተብ ክሰይኒዮ። ኣቲ ላኺ ድያ? ማርያም ብሌን ሲልክ ዝትዕቢት ዘጥፉ እዩ፣ ከይቐትለኪ። ንዚ ቅርሺ እዚ ደስ ክፃወረካ እዩ፣ ተረዲእካ ድዩ? ማለተይ ኢልክ እምን ላብዚ ሃይማኖት እዚ ኣነ ሲ ናብ ምንታይ መሓሪ ክትልኺ? ዛፍክ እዚ ሲ ለኸትማ ጎርሉ። ናብ ምንታይ ማዕተብ ከይኒዮ? ታትለሪ። ናብ ምንታይ ሰባት እዮም? ማዕተብ ተቐሚጡ። ናብ ምንታይ ሰባት እዮም? እዚኦም ኣነ ሃይማኖት ሰባት እዮም። ኣነ ሲ ኣይፈቕደልኺ፣ ታንኽ ለይትፈልጡ እየ ረሳሕ። ለይትፈልጥዮ ጉዳይ ተኣቲ እስኺ። ኣይ፣ ኣታ ኣምር ኮይ። እዚ ቅርሺ እዚ ዘይፈልጦ ኣይ፣ ቅርሺ ማርያም ይፈልጥ እስኻ? ክኸትለኪ እዩ፣ እዚ ቢደ ቅርሺ፣ ክትሞት ኖ፣ ኖ፣ እዩ። ክንድዚ ቅርሺ ልሒዝካ ለይትፈልጥ ኮይ። ትሪኦ ኣለኻ ኣቲ 20,000 እቺ ለኽለ ቅርሽኺ። ስለ ቅርሺ ላይ እስኺ ተረድኒ። ዋ፣ ጽናሕ መቐስ እኮ መጀመርያ ነገር ከይተምጽእ። ኣቲ ካሊእ፣ ካሊእ፣ ካሊእ ኢና ክንፈጥር። ተረዲእካ ድዩ? ሲጀመር ዘዝኒ ቅርሺስ ብክንደይ ልመጸ? ኣክበን። ኣክበን። ኣቲ እንታይ ኣክበን ትላ? ነገር ከይተምጽእ። ናብ ምንታይ ቅርሺ ኢልኪ ክትእክብዮ እኮ የለኪ ኣለኹ። ኣታ እዚማ ናይ ሃይማኖተይ እኮ ኢለካ። ማርያም ብሌኒ ክቐትለኪ እየ። ሲጀመር። ስጋ ብሌኒ። ኖ፣ ኖ፣ ኣታ እንታይ ዝወስዶ እዚ ቅርሺ? ኣቲ ውሰዳኢ። ሓንቲ ትጉደል። ሓንቲ ትጉደል። ሓንቲ ትጉደል። ከይቀትለካ ኣነ። ትንጠብ ኢለካ እየ። ኣቲ ትንጠዋይ ናብ ምንታይ ቅርሺ ኢልኪ ተብሊ? ኣሊምና። በቃ ሃይማኖት ይሱ። ኣይፈቕደልኺ ኣነ። ታንጋ፣ እንታይ ይምልከተካ እስኻ ናይ ህይወተይ? እንታይ ኮይኑ ለይምልከተኒ? ዋ፣ እንታይ እዩ ሲጀመር። ከኽለኺ? ዋ። እስኻ ኣብ ህይወትካ ጥራይ እንተ ባየ ህይወት ኣይትውስኒ። ካብኡ ለ ሓዳርካ ብቻ ኢኻ ትውስን ትኽእል። እዚ እኮ ናይ ሃይማኖት ጉዳይ እኮ ናይ ህይወት ንቐጻሊ ማርያም ብሌን፣ ኣይምልከተካ እዩ። ተናድድኒ ኣለኺ። ዋ፣ ኣታ ሓወይ፣ እስኻሲ ሓዳር እንድኻ እንታይ ጌርካ? በቃ ሓዳርካ ትገብር እንታይ ይምልከተካ ብዛዕባ ሃይማኖተይ? ዋ፣ ንባዕልኻ ገር ደፋር። ናምንታይ ቅርሺ ምዃኑ ታርእየ ኣለኺ ይርደኪ ኣሎ ድዩ? ዋ፣ ኣታ፣ ዋ፣ ኧረ ገና፣ ገና እዚሲ፣ እዚ እዩ ንኣየየ ለምልኾሽ ዶ? እዚ እየ ለምልኽ። እታ ካልኣይ ትብለና። ስምዒ፣ ኣብ ናይ ህይወት ሲጀመር ካልኣይ መዓልቲ ስጋባቲ ዘን ቅርሺ እዚአን ሒዝኪ ማለት እዩ። ተወር ከይትብልያ ናብዛ ገዛ። ሃይማኖት፣ ሃይማኖት ትብለኻ፣ ኣየ፣ ሃይማኖት ከ ቅርሺ ኢኻ? ኣይውኻይ፣ ድኻ ቆንጠይጠይ ኢልካ ትነብር ኣለኻ። ሓደ ብሃይማኖት ከይትቐልዲ ዋይ፣ ኣታ ክላ ከይትነቐኒ። ከይትነቐኒ፣ ክላ ከይትነቐኒ፣ ደፋር። ዋይ፣ ሃይማኖት፣ ሃይማኖት፣ ሃይማኖት ትብለኻ፣ እንታይ እንታይ ድዮም ገይሮምልኪ ሎማዓንቲ? ኣታ እንታይ ክገብሩለይ ወጊዖም ንጥራይ ዋይ ይብለካ ኣለኹም። ዙሮ ግን ሃይማኖት ኮይኑ ቅርሺ እንድሕር ለይበካስ ናምንታይ እየ ኣነ? ክንደይ ዓመት ኮነ ነቢረ እየ፣ ተረዲእካ ድዩ? ካብዚ ልውለድ ክሻዕ ከስ እዚ ሃይማኖት ስየን እየ። ተረዲእካ ድዩ? ኣነ ስርዓት ገይረ እየ ዋጊዐካ ከም መጀመሪኡ፣ እስኻ ከስ ኢልካ ዓውዓው ትብል ኣለኻ እምበይ። ሲጀመር ኣብዚ ናይና ሃይማኖት ማለት ዓውዓው ማለት ኣይፍቀድ እዩ። ተረዲእካ ድዩ? ኣቲ፣ እንታይ ድዮም ገይሮምልኪ? ስጋ ኣባቲ እስኺ ለይ ብጥዕናኺ። ብጥዕና እየ እየ። እስኺ ብጥዕናኺ። በስመ ኣብ ምሰሊ። በስመ ኣብ ከ እንታይ ደሞ ክብል? ሓዲገዮ እኮ። ሃይማኖት ኣነስ ቀይረ እየ። እንታይ እዩ ኮይኑ ቀይረክለ ምኽንያት ክእለክ ኣለኹ ኣነ። እሺ፣ እንታይ እዩ ጾም? ጾም እንታይ እዩ? እንታይ እየ ኣነ ከብደይ ጥውፍ ኢለ ዝውዕል ክሽካዕ ትሽዓተ ኣታ እዛ ረሳሕ እዚኣ ግዛዕ ተምጽኣ። እንታይ እዩ ምኾይን ክጹም? ኣይ ጾም እሞ ንምንታይ እዩ ጾም ገለ? እንታይ እዩ? እንታይ ማለት? ኣታ ሓፍተይ ይርደክ ለድስ ተጉዕ የለኹ ቋንቋ። ብደንቢ ይርደአኒ ኣሎ። ብደንቢ ሓሲበ ኣስተንቲነ እየ። ኣነ እኮ እንታይ ድየ ኣለክ ኣለኹ? ብሱር ማርያም ብሃምዚ ዓይነት ቀልዲ ከይትቐልድ። ማዕተብክና መጀመርያ ጉዳይ መልስለይ ኣይንዮ። ኣታ ሓወይ ዕውር ድኻ? ከይዶ ግላስ ግዛእ እንካ ካብዚ ቅርሺ። ክንደይ፣ ኣይ፣ ክንደይ ማርያምን ግላስ? ስኢለ ብዙ 5,000 ዓጭ ግላስ? ከይብለኪ ኣይትቐልድኒ። 5,000 ማርያምን። ድዩ? ኣይ። እንካ። ኣንተርተር ኢልካ ሓደ ማርያምን ሃምዚ ኢልካ ፈተና ኢኻ ተእትየኒ ስማዕ ኢለይ። ዕረፊ። ጠቂሙላ ኣነ። ኣይ፣ ማርያምን እንታይ ብሌኒ። ተጠቂሙላ ኣነ? ስምዕኒ፣ ተጠቀመኒ ኣነ ከረደኪ እዚ። ኣቲ ስምዕኒ ዋ፣ ኣቲ በስመ ኣብ ማሊ። ትልኒ ከይርደክ ለዲ ብሌኒ። እወ ይርደኒ ኣሎ። ኣይ፣ ማርያም፣ እቲ ደኣ። እሺ፣ ኣቕሚጠ እየ፣ እዚ ቅርሺ ዶ ከትበልዕ? ኣባቴ ዓጠቅ ከይብለካ እውን ኣላ። ሰምዕኒ ከይኸድላይ። እዋ። ዘውዚ እኒኦሲ ና ሰይጣን እዩ። ተረዲክዲ? ማንም መፂኡ ኣፓርታማ ግዛዕ ይብለኪ። ልዛ ነፍስኺ ሰማያዊት ነፍሲ ኮይን ብ20,000 ልገዝኡ ከለዉ ደደ ተተረዲከ ኣስፍሒ ክሕሰይ። ካልኣይ ነገር ሃይማኖትካ ሃሚልኪ ኢኺ ብቕርሺ ትቕይርዮ። ለኣኺ ብቕርሺ ሓንቲ ለይትረብሒ እኮ እዩ ደም ኣፍሲሱልክኒ። ሃሚልኪ ህይወትኪ ቅርሺ ተብልዮ። ብቕርሺ ድኺ ትትምንዮ ኮንኪ? ሓደ መጀመርያ ሃይማኖት ንኽትቕይር ጥዑይ ምኽንያት ሃብኒ። እንድሕር ኣቲ ቅርሸይ ተልኒ ሲኢለ ኣፍኪ ከይውዐኪ። ቅርሺ ኮንኪ ለካ ነጊረካ እባ ከቐይረኒ ለገደደኒ ነጊረካ። እንታይ እዩ ገዲዱኪ? ጾሚ ስግደት ኣብዚ ማዕተብ ምእሳር ከ እንታይ ትርጉሙ? ከምዚ ደኒ ደስ በሃሊ በቃ። ኣቲ ተተረዲክ ምስጢርክማ ማዕተብ ክሳድ ምእሳርሲ ተረዲክ ትፈልጥዮ ዶ ብሱር ሲጀመር ንምንታይ ክሳድኪ ከም ትኣስርዮ እዚ ማዕተብ? ይፈልጦ ነይረ ካብ እንታይ ትፈልጥዮ ይደሊ። እንታይ ትፈልጥዮ ምኽንያት? በቃ ሲልካ ይእሰር። ሲልካ ኣብዚ ጸሊም እንትን መስቀል ጌርካ ይእሰር። እሺ ችግር የብሉ። ዝሰሙን እዚ ኣነ ብደንቢ ስለ ሃይማኖት ከፍልጠኪ እየ። ስነ ስርዓት ጌርኪ ወለም ዘለም ተይበልኺ ብስርዓት ጌርኪ ምሳይ ትሰምዕኒ። ኣይ ኣይኾኒ ተይልኽኒ እዚ ናይ ሃይማኖትኪ ጉዳይ እዩ፣ ኣይምልከተኒ። ኣነ ከርደኪ ክምኩር እየ ይብለኪ ሃይማኖት ኣለኹ። ሒዘስ ብሓደ ንነብር ማለት እዩ። ኣይ፣ ኣቲ ከይቀትለካ ሃሚልኪ፣ ሃሚልኪ ምሳይ ክትነብርና። ይርደኪ ኣሎ ድዩ ተውግዕኒ ኣለኺ? ስለ ሃይማኖትኪ ተውግዕኒ ኣለኺ። እወ፣ ይርደኒ ኣሎ ኣማነይ ማዓረይ። እሞ ተመመት ኣለኺ። ኣነሲ ሰሙን እዚ ኣለለ እዚኣ ስርዓት ጌርኪ ምሳይ እየ ይብለኪ ኣለኹ። ዓበይቲ መምሃራን ነምጽእ ስለ ሃይማኖትኪ ትደልዮ መልሲ ከረከብኪ እየ። ተረዲኽኒ ዲኺ? እወ። ሃይማኖትኪ መጀመርያ እመኒ። እምነት ብለይ ምግባር ትርጉም የብሉ። ሲኢልኺ ኣሚነ ኣይትበሊ። መኣዘ ኢኺ እስኺ ጾይንኪ ሰጊድኺ? ኣበይ ኢኺ ስርዓትኪ ሓሊኺ ትፈልጢ? እዚ ለ ናይ ግዝያዊ ቅርሺ ኣይትረኢ። ልህይወትኪ ኣነ ዘውዝንያ ኮፍ ኢለ ለርደኪ ኣለኹሲ ማርያምን የለኪ ኣለኹ። እዚ ኣይትብላዕ ኣይትስተ ገይረ ሓዲገኪ ክኸድ ነይረ። ብሱረ ይፈቲ ብሃይማኖት ይቐልዲ። ብላዕ ግን እዚ ናይ ህይወትኪ ጉዳይ። ስኢለ ክሓድገኪ ኣይደሊ። ተረዲኽኒ ዲኺ? እወ፣ መሳታይ እወ። ወዲ ከጽለካ? ዋ። ኣታ እዚስ ናይ ሃይማኖትኪ ጉዳይ እዩ ዓው ኢለ ተተናጊረ፣ ዓው ኢልኪ ተናጊርክኒ። ትሕት ኢለ ተተናጊረ፣ ትሕት ኢልኪ ተናጊርክኒ። እሞ ሲኢለ ኣየ ስምዕኒ፣ እንታይ ክትኾንለይ እስኺ ላዕሊ ክለይኮንኩ ኣየ ይብለኪ ኣለኹ። ላዕሊ እሞ ኮይነ ትርእየኒ ካብ ቅርሺ ቦርሺ ኮይነ። ኣብ ቅርሺ ኮፍ ኢለ እኒአኹ። ማርያም ብሌን እየ ዘይትፈታተኒ ሲኢለ ብሌን ዙሮ ኣየ ክትኣምን ኣይትሕሰቦ። ተድልኻ ንባዕልኻ ኣይቀይሪ፣ ድኻ ኮይነ ቆንጤጤ ኢለ ክነብር እየ። ኣነ ግን ቅርሺ ኣብ ቅርሺ እየ ከምጽእ። ኣብ ሓሪፍ መኪና እየ፣ ሓሪፍ ገዛ እየ ክነብር። እሱ እንታይ ሲ ደምስኻ ነፍሲ ኣለኹ? ይሸጥዎ ኣለዉ፣ ነፍሲ ይሸጥዎ ኣለዉ ይኾነ፣ ኣብ ጽቡቕ እዮም ለኑሩ ኣለዉ። ኣብ ጽቡቕ እየ ኑሩ ክለዉ። ኣብ ጽቡቕ ክንዲ ለኖርንስ ነፍሲ ሸይጦም ንኽእል ኣነ። እሺ ንዕና ሕዚ ማርያም። ሲጀመር ወይ ሁማን ሄር ለኒ ልገርም ስፖንሰር ትገብርና ኣቲ ምንጫርክ ናይ ህዋይ ኣነ ስምዕኒ። ከዚ ቀጢልኽሲ ክወስደኪ እየ። ትደልዮም ዓይነት ሕቶ ከብራህርሀልኪ እየ። ኣብ ገዛ ድዩ? ኣቲ ታይ ኢለ ኣነ ገዛ ቀሺ ዶ ኮይነ ላብ ዓበይቲ መምህራን ክወስደኪ እየ። ማርያምን እዞም ሰባት እዚኦም ሲ ትፈልጥዮም ዶ ብስሩ ሪኢኹም ትፈልጡ ዶ? ሪኤዮም ኣይፈልጢ። በቃ እሞ ትውዳእ እስኺ ለይትፈልጥዮ ጓና ታይ ኢልኪ ኢኺ ሃይማኖት ክትቕይሪ? ሃም ዝተሓሲብክማ ብኣይ ይቐሊ ኣይትፈልጥኒ ማለት እዩ ላይ ብስሩ ኣይትፈልጥኒ። ማርያም ብሃይማኖት ሃይማኖትካ ከም ትፈቱ ይፈልጥ እየ። ተረዲእካ ኣቲ ሓደ እንትን ኣይተልኒ ሲኢልኪ ናብ መንደር ጽዋ ጌርኪ ተዋግዕ ኣፍኪ ከይልፍድደካ እዩ። ማርያም እንተናድድ ሃይ ተኣምር ወዲኻ ዲኻ እዚ? ወዲ እያ ንዕናይ ጎዝ ክድ በይንኻ? መሲልና እዩ። ኣነ ታይ ኢለ ክኸደልካ? ኣይ ኣቲ ንዕናይ ሸዋ ሓዝየማ ሞባይል ንብረት ሓዚ። ቅርሸይ ቅርሸይ። ቅርሺ ክትምልስ እያ። ችዲ ቅርሺ ቅርሺ ኣይትበሊ። ዋይ ኣታ ዋ ኣታ ክላ ሲጀመር ብዙ ቅርሺ እዚ ከይትመፀኒ ኢለካ እየ። እሞ ንዕናይ ህይወተይ እዩ። ሓዚ። ተረዲእካ ድዩ? ከይደ ተለኻ በይንኻ ይኸዲ ከይትነኽአኒ። እሞ እሺ ንዕናይ ኣነ ብላዛ ለዋጋ ክልኾ ደስካ ህዛይ። ችዲ ንዕናይ። እሺ ይቅርታ ይቅርታ። ማርያምን ኣይትቐልዲ። ይቅርታ ፕራንክ እዩ። ኣይትቐልዲ ማርያምን ታይ። ወይ ፕራንክ እዩ ጨጉረይ። ኣይ። ንዕነ ንዕነ ፕራንክ እዩ። ኣትኸሊደ እዋ ኔኽረሳ ኣይ። ኧረ ጨጉረይ። ኧረ ካሜራማን። ኣቲ ናምንታይ ካሜራማን ወይ? ንዓና ዓላ ውዚዋ። ኧረ ሞይተር። ፕራንክ እዩ ሃምዚ ኸይትዲ። ፕራንክ እዩ መድኃኒዓለም ፕራንክ። ማዕተብ ከይኒዮ። ማዕተብ እሺ ይቅርታ ንዓኻ እሞ ዋጋካ። ይቅርታ እሺ ማዕተብ ይኒዮ። እሺ ማዕተብ ማውዝ እኒኦ ኣቕሚጠየ ኣማነየ። ማዕተብ ማውዝ እኒኦ ኣቕሚጠየ። ንዓና እሺ ቅረብ። እሺ ይቅርታ ወለላይ። ጨጉረይ በላሽኻለ ይቅርታ ይቅርታ። ያ ፋሚሊ ተሳቂለይ ብጣዕሚ ተሳቂለይ። ማርያምን። ከምዚ ዓይነት ፕራንክ ማ ይቕረ ምሳና። ኡፍ፣ ብጣዕሚ ተሳቂለይ። ሎማዓንቲ ኣግኒ ያው ማዕተበይ ግን ያ ምስ መስቀላ ያረጋረለይ ወይ ማዕረግ። እሺ። ፋሚሊ ኮሬ ይኹንኪ ኮሬኻ ግዛዕ ፕራንክ ኣይትበልኒ። ከምዚ ዓይነት ፕራንክ ኣይትደግሚ። ማርያም ብሃይማኖት ከይትደግሚ ፍቅር። የርደኒ ወለላ ኣነ ታይ ድየ ሓስየ መሲልካ ሎማዓንቲ ግን እዚ ዝሰራሕኹ ያው ፋሚሊ ሎማዓንቲ እዚ ፕራንክ እዚ ዝሰራሕኽዎ ብዛዕባ ሃይማኖትናስ ክንደየናይ ዝኣክል ኣፍልጦ እኒኤና ንኹሉ ሰብ ማለት እዩ ንኹለናሲ ሃይማኖትናስ ክንደየናይ ክቡርና ኣብዚ ምድሪ መመክሕና እሱ ብቻ ከም ዘለና ልኽትመሃርሉ ኩለና ልኽንመሃረሉ ኣማኑኤል ክንደየናይ እምነቱ ጽኑዕ ልምዃኑ ልምፍላጥ ኢለ እየ ማርያምን ልሆም ኢለ እየ ሎማዓንቲ ፋሚሊስ ልምንታይ እየ ሃይማኖተይስ ክንደየናይ እየ ልፈልጥና ክንደየናይ እየ ልፈቱ ኢሎም ልኽምርምሩ ንባዕሎም ተረዲእካ ድዩ? ባዕልና ክንደየናይ ኢና ሃይማኖትና ንፈልጥ ብልብል እየ ሎማዓንቲ እዚ ሓሳብ እዚ የምፅኤ ፋሚሊ ብቻ ግን ተምሂርኩምሉ ኢኹም ትኾኑ ኢለ እየ ሓሲበ። ማለት ና ሎማዓንቲ ቀልዲ ዝሓዘለ ፕራንክስ ኣይኮነይ፣ ቁም ነገር ዝሓዘና መምሀሪ ንብሎ ዝሓዘ ፕራንክ ተረዲእካ ድዩ? ኣነ ለኩሉ ግዜ ካብ ቀልድሲ ንምንታይ ቁም ነገር ለለዎ ፕራንክ ንፋሚሊ ለይንሰርሕ ማለት ንዓበይቲ ስራሕ እዩ ተረዲእካ ድዩ? ቢያንስ ዝኾነ ሰብ ካብዚ ዝኒኦስ ክመሃረሉ ይኽእል እዩ ተረዲእካ ድዩ? ካብ ስኢልካ ቀልዲ ካሊእ ካሊእ ኣይ ተርዴኬ እኮ ታይ ደና ዲድን ፍቅር ሃይማኖት ማለት ችግር የብሉ። ኣይ ሃይማኖትኩም ሓደ ክንደየናይ ትኣምንዎ ንባዕልኹም ጉዳይ ፋሚሊ ማለት ንባዕልኹም ጉዳይ ክብለኩምስ ግዴታ መጽሓፍ ምግንጻል ይኾነ መጀመርያ እምነት እዩ ልቕድም ብሃይማኖትኩም። ግን ፕራንክ ማለት ደስ በሃሊ እዩ ችግር የብሉ። ኣይ ተርዲኽን ድኺ? እዋ። ፕራንክ ምዃኑ ኣነ ይኾነ እናዲድን ተርዲክ ዲ ማዕተብክም ለየለ እዩ ኖርማል ማለት ማዕተባ ብለይ ምህላያ ብጣዕሚ ተናደ ፋሚሊ እዋ፣ ኣነ ይመስለይ ግን ቅርሽኻ ማዕተበይ ከምጽእ ንምንታይ ዘረ ዘረ ቅርሺ ማ ካብ ባንኪ የውፅእ። ኣርሓ። ያው ኣነ ልምንታይ ድየ ማዕተበይ ክንዲ ዝቕርሺ ሃሊኪ ኣውፅኤ መሲልካ? ስምዐኒ ክንዲ ማ። ዝቕርሺ ተሃሊኪ ማ ተሃማ ኢና ንሳቐ ኣለና። ኣሞ ልምንታይ ድየ ማዕተበይ ኣውፅኤ መሲልካ? ማለት ከም ዝበልካዮ ኢድካ ተቖሪጽካ ትነብር ትኽእል ኢኻ፣ እግርካ ተቖሪጽካ ትነብር ትኽእል ኢኻ። ክሳድ ተተቖሪጻ ግን ክትነብር ኣይንኽእል። ተረዲእካ ድዩ? እና እዚ ማዕተብ እዚ ንኣስሮሲ ትርጉሙ ብምኽንያትና ፍለጥዎ ትርጉም ዓብዪ ፋሚሊ። ትርጉም ለለዎ ምዃኑ ንኽትፈልጥዎ ኢለ እየ ፋሚሊ። ማዕተበይ ዝኣክል ብጣዕሚ ደቢርኒ ክንጥሶ ተለኹ ማርያምን ልኾነ እዩ በቃ ሽል ኢሉ ነመን ኣይመጽእ ተረዲእካ ድዩ? ብጣዕሚ ደቢርኒ ነይሩ ክቕንጥዎ ተለኹ። ብቻ ፈጣሪ ይቕረ ይግበረለይ። ኣማኑኤል ሓሪፍ ትምህርቲ ነጊርካዮ ምኻል ፋሚሊ ብጣዕሚ ኢኻ ጎበዝ። ኣይ ኣነ እንታይ ድብለኒ ፋሚሊ ሃይማኖተይ ክቕይር እየ ተልካ ሰብ ምንም ትገብሮ ኣይትኽእል። ኣይ በቃ ርሓቕ ኢኻ ክትብሎ ትኽእል ካባኻ እምቢ ምንም ዓይነት መብት የብሉን። ብኻሊእ መብትኹም እዩ ይብለኩም ኣሎ። ኣይ ሃይማኖት ብቻ ተፈታቲንክኒ ኢኻ በይዛኺ ግን ኣይ በቃ ከምዚ ዓይነት ቪድዮ ንስራሕ ፍቕሪ ናየናይ ከ ኣብ ገዛና ግዛዕ እምቢስ ዝኾነ ማለት ደባሪ እየ ማለት ካልእ ዓይነት ፕራንክ ኖርማል እዩ ኣይ። እወ። ብሃይማኖት ግን ከቢድ እዩ ማለት ተናዲድካ ዝኾነ ትብሎ ምስ ኮነ ፕራንክ እያ ትርጉም ይብሉ። እወ። ካሊእ ችግር የብሉ ኢለኪ ኣለኹ። ብሃይማኖት ብቻ ደባሪ ፋሚሊ ኣነ እና ካብዚ ላብዚ ልብሎ የብሉያ። ባዕልኺ ክትብልዮ እንተሃልዩ። ያው ፋሚሊ እስካዕ መጨረሻ እዚ ቪድዮ ስለ ዝተኸታተልኩምና ብጣዕሚ ኢና ነመስግን። ያው ይንጠፈኩም እዩ ካብ ኸዚ ላይክ፣ ሼር፣ ሳብስክራይብ ለ ኣዮ ሓደ ፋሚሊ ብብለለኹሞ ሰላምኩም ብዝሕዝሕ የበለልና። ቻው።